ክግበር ድዩ ደኣ ከምኡ ወደይ ኣቱም ሰባት? ኣነ እኮ ገሪምኒ ዘሎ ሓደ ነገር እዩ። እሱ ጥራሕ እኮ ኣይኮነን። ምሻሎ ከምዚ ክትሪኦ ከለኻ ማለት እዩ። ተረዲኹምኒ? እንዳ ቲክቶክ ትዕምፁና ኣለኹም። እንዳ ቲክቶክ ብፍላይ ንሮሳ ቪድዮ ፕሮዳክሽን ብጣዕሚ ትዕምፁ ኣለኹም። ናይ ዩቲዩብ ደስ ዝብለኒ ነገር ተሃልዩ እንታይ ኣሎ እስከ መሲልኩም? ከምዚ ሓፈሻዊ ማለት እዩ። ኣብ ዩቲዩብ ወላ 10 ሰባት ሪኦማ ርእሳ ዝኻለት ናታ ጓል ኢላታ ተረዲኹም። ቢያንስ ኣብ ቲክቶክ ግን ማለት እዩ 12,800 ፎሎወርስ ኣለዎም ተረዲኹምኒ። እዞም 12,800 ፎሎወርስ እንዳተላገጽካ ተእትዎ ቪድዮ ዋዩ ንሱ ሃይድ ኸይድ ተገዲስካ፣ ተማዊትካ፣ በቃ ደኺምካ ዝሰራሕካዮ ስራሕካ ዋጋ የብሉን ኣብ ቲክቶክ ማለት እዩ። ስለዚ እንታይ ክምዕደኩም ደልየ፣ እቶም ሞር ኣብ ቲክቶክ ትነጥፉ ዘለኹም ካባይ ጀሚርካ ሓንቲ ምኽሪ ክህበኩም ዝደሊ ማለት እዩ። ተገዲስና ዝሰራሕናዮ ኣብ ቲክቶክ ጽቡቕ ክረአ ኣይከኣልን ኢልኩም ኣይትሕረቑ ወይ ተስፋ ኣይትቑረጹ። ጽቡቕ ጌርኩም ተሰሪሕኩሞ ጽቡቕ ከም ዘይረአ ትሕዝ ግበሮ። እንዳሰሓቅኩም እዚኣ ክዳነይ ኣውፅኤ ተሰርሓ ልዕሊ 10,000 ትረአ እያ። እንታይ እቲ ምስጢር ኣነ ኣይፈልጥን እየ። ንምንታይ ከምኡ ዝስራሕ ዘሎ ሓንቲ ሕጂ እውን ዝፈልጦ ነገር የብለይን። ግን ክትእረሙላ ክትገርሑላ ዝደሊ እቶም ሓደሽቲ ቲክቶከርስ ኩላትኩም ማለት እዩ። ቢያንስ ኣብ ቲክቶክ ጽዒርኩም ዝሰራሕኩሞ ስራሕ ምናልባት እንተዘይተራእዩ፣ እንተ ማለት እዩ፣ እንተዘይተራእዩ ኣይትኾሪ፣ ኣይትሕረቑ። ምኽንያቱ ተሓሪቕኩም ኢዳ ግበር ዲዳ ከምዚ ደኣ ይበሃል፣ ይኽወን ዲዳ ከምዚ ደኣ ገለ ኢለ ክስሕቐኩም። ብዝኾነ ቁሩብ እዛ ቻነልና እዚኣ ቁሩብ ትዘሓሕል ኣላ። ግን ወላ ትዝሓል፣ ወላ ትዝሓል ማለት እዩ። ንዓኹም ንምሕጓስ፣ ቻነልና ንምዕባይ፣ ንሕና ኣፕዴት ንምግባር ዝተፈላለየ መደባት ሕጂ እውን ክንመጽእ ኢና። ቅንያቱ 10 ቪድዮ ኣብ ቲክቶክ ፖስት ገይረ ኣለኹ። እተን 10 ቪድዮ እቲአን፣ ልክዕ ከምቲ ናይ ቲክቶክ ንስእሎ ዘለና ናይ ዩቲዩብ እውን ርእሱ ዝኸኣለ ነገራት ቁሩብ ኮፒራይት ገለ መለታት ቁሩብ የሸግረኒ ስለ ዘሎ ብዙሕ ኣፍልጦ ከዓ ስለ ዘይብለይ ይመስለኒ ኣብ ናይ ዩቲዩብ የጸግመኒ ኣሎ። ግን ንግዜኡ እዩ እዚ ከማን። እዚ ወላ እዚ ኮፒራይት ዶ ገለ ዶ ዩቲዩብ ንባዕሉ ክሳብ ጽቡቅ ጌርና ነጽንዖ ጥራሕ እዩ። ክሳብ ሽዑ ግን ሞራልኩም እስከ፣ ሞራልኩም ኣይፈለየኒ። ኣነ ሓውኹም፣ ኣነ ሮሳ ቪድዮ ፕሮዳክሽን ምስ ስድራ ሮሳ ኩሎም ማለት እዩ። ናባኹም ኢና። ሰላምን ጥዕናን ንዓኹም። ኩላትኩም ሳብስክራይብ ምግባር፣ ሼር ምግባር ኣይትሕመቑ። ኣብ ዘለኹም ጥዑሙ ንኩላትና እስከ።